ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 7 ሚያዝያ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ እናዓደምኩ ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታት ዜና ክፍልም። ኣባላት ባይቶ ዞባ ማእከል ንውሳኔታትን ለበዋታትን መበል 23 ስሩዕ ኣኼባ ባይቶ ዝምልከት መብርሂ ንህዝቢ ሂቦም። ኮርፖሬሽን ጥሪትን ዝራእትን ኣብ ንኡስ ዞባ ሰንዓፈ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ሚኒስትሪ ሕርሻ ኣብ ምሕደራ ሰነዳትን ንብረትን ዘተኮረ ስልጠና ኣብ ኣስመራ ወዲቡ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ መዓልታዊ 100 ቆልዑ ይቕተሉ ወይ እውን ይቆስሉ ከም ዘለዉ ተገሊጹ። ኣብ ሚያንማር ብምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ኣስታት 3600 ክብ ኢሉ። ተወሳኺ ቀረጽ ኣሜሪካ ንዓለማዊ ንግዲ ናብ ዓሚቕ ቅልውላው ዝሸምም ምዃኑ ተገሊጹ። ዝርዝር ዜና። ኣባላት ባይቶ ዞባ ማእከል ንውሳኔታትን ለበዋታትን መበል 23 ስሩዕ ኣኼባ ባይቶ ዝምልከት መብርሂ ንህዝቢ ሂቦም። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣባላት ባይቶ ዞባ ማእከል ንውሳኔታትን ለበዋታትን ናይቲ ብ4 መጋቢት 2025 ዝተኻየደ መበል 23 ስሩዕ ኣኼባ ባይቶ ንህዝቢ መብርሂ ሂቦም። ብ6 ሚያዝያ ኣብ 16 ንኡስ ዞባታት ኣብ ዘካየዱ ኣኼባታት ንዝቐረበ ሓሳባትን ናይ መጻኢ መደባትን ድሕሪ ምግላጽ፣ ባይቶ ንህዝብን ፈጸምቲ ኣካላትን ንምርኻብ፣ ትግባረ መደባት ንምክትታል፣ ንዝቐረቡ ጉዳያት ብዕቱብነት ተገንዚቡ ድማ መልሲ ንምርካብ ኣብ ዘካየዶ ጻዕሪ፣ ህዝቢ ከም ወትሩ ተሳትፎኡ ከዕዝዝ ኣዘኻኺሮም። ተሳተፍቲ ብወገኖም፣ እቲ ርክብ ገስጋስ ዝዕመም ዘሎ መደባትን ተሳትፎ ህዝብን ክግንዘቡ ከም ዝኸኣሎም ብምሕባር፣ ርክብ ህዝብን ኣባላት ባይቶን ኣብ ምክትታልን ምትግባርን ዝሕንጸጹ መደባትን ምምላስ እዋናውያን ሕቶታትን ኣገዳሲ ስለ ዝኾነ ቀጻልነት ክህልዎ ተላብዮም። ኣብ መወዳእታ ድማ፣ ገበናትን በደላትን ንምጉዳል ዝያዳ ክስራሕ፣ ኣብ ዘይምኽኑይ ናህሪ ዋጋ ሃለኽቲ ዝግበር ምቁጽጻር ክሕይል፣ ብርሰት ኣግራብ ንምክልኻል ዝሕግዝ ቀረብ ተተካኢ ጸዓት ኣብ ኩሉ ክባጻሕ፣ ዘይተሃደመ ቢንቶታት ክህደም፣ ከምኡ እውን ኣብ መንጎ ኣካራይን ተኻራይን ዘሎ ዘይምርድዳእ ፍታሕ ክናደየሉ ዝብሉ ርእይቶታት ኣቕሪቦም። ባይቶ ኣብ መበል 23 ስሩዕ ኣኼብኡ ዘመሓላለፎ ለበዋታት፣ እዋናዊ ሽግራት ህዝቢ ዝፈትሑ መደባት ቀዳምነት ክወሃቦም፣ ብቕዓት ትምህርቲ ንምምሕያሽ፣ ስጥመት ዝምድና ቤት ትምህርቲ፣ መምሃራንን ወለድን ክድልድል፣ ምጽጋን ናይ ቅጥራን ጽርግያታት ክቕጽል፣ ትካላት ማሕበራዊ ኣገልግሎት ንምጽጋን ዘድሊ ጥረ ነገራት ድማ ክፍታሕ ዝብል ይርከቦ። ኣብ ንኡስ ዞባ ሰንዓፈ ንኽራማት ኣብ ዝግበር ዘሎ ምድላዋት ኮርፖሬሽን ጥሪትን ዝራእትን ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ነቲ ስራሕ ዝከታተል ዘሎ መንእሰይ ተስፋ ልደት ክብሮም፣ እቲ 10 ትራክተራት ብምውፋር ንሰዓት ብሕሳብ 175 ናቕፋ ዝወሃብ ዘሎ ኣገልግሎት ማሕረስ ድሮ ካብተን 15 ምምሕዳራት ከባቢ ኣብተን ሸሞንተ ከም እተዛዘመ ገሊጹ። እቲ ስራሕ ምስ ዘሎ ጠለብ ህዝቢ ክብደት ከም ዘለዎ ብምጥቃስ፣ ኣብ መጻኢ ጠለብን ቀረብን ዝመዓራረየሉ ኩነታት ክፍጠር ኣተሓሳሲቡ። ክኢላ ልምዓት ዝራእቲ ኣቶ ዑቕባይ መብራህቶም ብወገኑ፣ በቲ ዓመት መጸ ኣብ ግዜ ነቕሊ ዝወሃብ ርትዓዊ ኣገልግሎት ትራክተራት ሎሚ ዓመት ድሮ 5000 ሄክታር ከም ዝተሓርሰ ኣረዲኡ። እቲ ዝወሃብ ዘሎ ኣገልግሎት ማሕረስ ካብ ገንዘባዊ ክሳራን ሃልኪ ጉልበትን ዘናግፍ ጥራይ ዘይኮነ፣ ካብ ባህላዊ ናብ ዘመናዊ ማሕረስ ዘሰጋግር ስለ ዝኾነ ቀጻልነት ክህልዎ ዘዘኻኸረ ኣመሓዳሪ ምምሕዳር ከባቢ ጨጓሮ ኣቶ የማነ ኪዳነ፣ ነተን ትራክተራት ዝመርሑ ዘለዉ መንእሰያት ንዘርእይዎ ዘለዉ ተወፋይነትን ትግሃትን ሞጒሱ። ሓረስቶት ብወገኖም ብትራክተራት ዝካየድ ማሕረስ ጥልቕ ዝበለ ብምዃኑ ንነቕሊ ኣዝዩ ተመራጺ ከም ዝኾነ ብምሕባር ካብኦም ዝሕተት ከም ዘማልኡ ኣረጋጊጾም። ሚኒስትሪ ሕርሻ ኣብ ንኡስ ዞባታት ማእከል ንዝነጥፉ 56 ሓደስትን ነባራትን ኣባላቱ ኣብ ኣተሓሕዛን ምሕደራን ሰነዳትን ንብረትን ዘተኮረ ስልጠና ካብ 1 ክሳዕ 5 ሚያዝያ ኣብ ኣስመራ ወዲቡ። ቀንዲ ዕላማ ናይቲ ስልጠና ኣብ መንጎ መሓውራት ናይቲ ሚኒስትሪ ዘሎ ናይ ስራሕ ርክብ ብምድልዳል ብቑዕ መስርሕ ምዝርጋሕን ምዕቃብን ቀረብ መማዕበሊ ሕርሻዊ እቶት ክህሉ ከም ዝኾነ ኣብቲ ሚኒስትሪ ሓላፊ ምምሕዳርን ፋይናንስን ኣቶ ኤፍሬም ክፍሉ ሓቢሩ። ኣብ ክፍሊ ሕርሻን መሬትን ዞባ ማእከል ኣዋሃዲ ቀረብ መኻዕበቲ እቶት ኣቶ ሰሎሞን ኮኸብ ወገኑ፣ ቀረብ መኻዕበቲ እቶት ከም ምሩፅ ኣዝርእቲ፣ ጸረ ባልዕ መድሃኒት፣ ድኹዕን መሳርሒታት ሕርሻን ናብ ሓረስቶት ዝዝርጋሕሉ ኣገባባት ንምምሕያሽ ክካየድ ንዝጸንሐ ዕማም ድሕሪ ምግላጽ፣ ሰልጠንቲ ኣብ ዝተዋፈረሉ ቦታ ንዝተዋህቦም ተልእኾ ብኣድማዕነት ንምፍጻም ብትግሃት ክሰርሑ ኣዘኻኺሩ። እቲ ንመምርሒታት ሚኒስትሪ ፋይናንስ ተኸቲሉ ዝተዋህበ ስልጠና 75 ሚእታዊት ብግብሪ፣ 25 ሚእታዊት ድማ ብክልሰ ሓሳብ ከም ዝነበረ ዝሓበረ ኣብ ሚኒስትሪ ሕርሻ ሓላፊ ጨንፈር ቀረብ መኻዕበቲ እቶት ኣቶ ዮሴፍ ተወልደ ድማ፣ ሰልጠንቲ ብቕዓቱ ዝሓለወ ናይ ኣሰራርሓ ኣገባባት ብምኽታል ጽፉፍን ስሉጥን ኣገልግሎት ንምርግጋጽ ዝዓለመ ዕዮ ከተኣታትዉ ተማሕጺኑ። ሰልጠንቲ ብወገኖም ዝቐሰምዎ ትምህርቲ ኣብ ኣሰራርሕኦም ንዝጸንሐ ሃጓፋት ንምምሕያሽ ሓጋዚ ኮይኑ ከም ዝረኸብዎ ገሊጾም። ኣብ ንኡስ ዞባ ኣቑርደት ግዳያት ኣእምሮኣውን ምዕባለኣውን ስንክልና ኣለሊኻ ኣብ ማሕበር ዝጥርነፍሉን ግቡእ ሓልዮትን ናብዮትን ዝረኽቡሉን ባይታ ንምፍጣር ኣብ ዝካየድ ዘሎ ጻዕሪ ተራ ኮም ክዓቢ መዘኻኸሪ ቀሪቡ። ብ2 ሚያዝያ ኣብ ዝተገብረ ርክብ ኣቦ ወንበር ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ዞባ ጋሽ ባርካ መምህር ተኽለዝጊ ተኽለማርያም፣ ድሑር ኣመለኻኽታን ርድኢትን ተወጊዱ ግዳያት ደገፍን ናብዮትን ንኽረኽቡ እቲ እንኮ መሳርሒ ንቕሓት ምዃኑ ብምጥቃስ፣ ኣብ 16 ንኡስ ዞባታት ጎስጓሳት ይካየድ ከም ዘሎ ገሊጹ። ኣብ ዞባ ጋሽ ባርካ ዛጊት 1184 ኣእምሮኣውን ምዕባለኣውን ስንኩላን ተመዝጊቦም ከም ዘለዉ ጸብጻባት ማሕበር የነጽሩ። ብኻልእ ወገን፣ ኣብ ንኡስ ዞባ ሰገነይቲ ኣመለኻኽታ ሕብረተሰብ ኣብ ኣእምሮኣውን ምዕባለኣውን ስንክልና ንምዕባይ ዝዓለመ ኣስተምህሮ ብ2 ሚያዝያ ኣብ ከተማ ሰገነይቲ ተዋሂቡ። ኣደ ወንበር ቤት ጽሕፈት ማሕበር ኣብ ንኡስ ዞባ ወይዘሮ ሉቺያ ዕቕቡ ኣብ ዘስምዓቶ ቃል፣ ኩሉ ኣካል ሕብረተሰብ ንቕሓቱ ኣበሪኹ ሓልዮትን ምድግጋፍን ክገብረሎም ኣዘኻኺራ። እዚ ከምዚ ኢሉ እንከሎ፣ ኣብ መባእታ ቤት ትምህርቲ ንኡስ ዞባ ዓዲ ዃላ ንዝመሃሩ ኣእምሮኣውን ምዕባለኣውን ስንኩላን ዓይነታዊ ደገፍን ናይ ምዝንጋዕ መደብን ተገይሩሎም። እቲ ተበግሶ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ነፍሶም ከማዕብሉን ኣብ ውሽጢ ሕብረተሰብ ተዋሳእቲ ክኾኑን ዝዓለመ ምዃኑ ተገሊጹ። ኣብ ንኡስ ዞባ ዒላ በርዕድ ካብ ሸሞንተ ምምሕዳራት ከባቢ ንዝተዋጽኡ 35 ሓረስቶት ናይ ኣሰልጠንቲ ስልጠና ምስራሕ ጋብላዊ ቆፎ ንህቢ ብ2ን 3ን ሚያዝያ ተዋሂቡ። ኣብ ጨንፈር ሃማደኤ ዞባ ዓንሰባ ሓላፊት ማሕበራዊ ኣገልግሎትን ፕሮጀክታትን ወይዘሮ ትርሓስ ንርኣዮ፣ እቲ ስልጠና ሃማደኤ ዞባ ዓንሰባ ምስ መሻርኽቱ ብምትሕብባር ዝወደቦ ምዃኑ ብምጥቃስ፣ ኣፍልጦ ሕብረተሰብ ኣብ ሜላታት ምሕደራ ንህብን ምድላው ጋብላዊ ቆፎን ብምዕባይ ውሑስ መኣዛዊ መግቢ ንምርግጋጽ ዝዓለመ ምዃኑ ገሊጻ። ብምምሕዳራት ዝተለለዩ ሰልጠንቲ ንምርባሕ ንህቢ ምቹኣት ካብ ዝኾና ከባቢታት ዝመጹን ምስቲ ሞያ ሌላ ዝጸንሖምን ኮይኖም፣ ኣብ ከባቢኦም ንዝነብሩ ሓረስቶት ከሰልጥኑ ትጽቢት ከም ዝግበረሎም ድማ ሓቢራ። ክኢላ ምርባሕ ንህቢ ኣብ ንኡስ ዞባ ዒላ በርዕድ ኣቶ ንጉሰ መሓሪ ብወገኑ፣ ንኣገዳስነት ስልጠና ብምጥቃስ፣ ጋብላዊ ቆፎ ንህቢ ኣብ ምስሳን ምህርቲ መዓርን ምፍዋስ ሕጽረታት ዕስለታት ንህብን ኣበርክቶ ከም ዘለዎ ኣብሪሁ። ሰልጠንቲ ብግዲኦም ዝቐሰምዎ ፍልጠት ኣብ ምርባሕ ንህቢ ንዝጸንሖም ርድኢት ዘዕቢ ምዃኑ ብምሕባር፣ ኣብ ከባቢኦም ንዝርከቡ ሓረስቶት ብምስልጣን ኣብ ምብራኽ እቶት መዓር ዝድለ ኣበርክቶ ከም ዝገብሩ ኣረጋጊጾም። ዝስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤል ኣብ ወሽመጥ ቃዛ ዳግማይ ወተሃደራዊ ስርሒት ካብ ትጅምር ንደሓር መዓልታዊ ብገምጋም 100 ቆልዑ ይቕተሉ ወይ እውን ይቆስሉ ከም ዘለዉ ጸብጻባት ውድብ ሕቡራት ሃገራት ሓቢሮም። በቲ ብዝሰፍሐ መልክዑ ዝቕጽል ዘሎ ስርሒት ዛጊት ልዕሊ 350 ቆልዑ ከም እተቐትሉ እዮም እቶም ጸብጻባት ዘረድኡ። እስራኤል ነቲ ኣብ 19 ጥሪ 2025 ምስ ምንቅስቓስ ሓማስ ዝበጽሓቶ ስምምዕ ምቁራጽ ተኹሲ ኣብ መፋርቕ ዝሓለፈ ወርሒ መጋቢት ከም ዘፍረሰቶ ዝዝከር እዩ። በቲ ኣብ ሰፊሕ ክፋል ወሽመጥ ቃዛ ዝጀመረቶ ዳግማይ ስርሒት ልዕሊ 1000 ፍልስጤማውያን ክቕተሉ እንከለዉ፣ ካብ መወዳእታ 2023 ናይ ዝተቐትሉ ቁጽሪ ናብ 51,000፣ ናይ ዝቖሰሉ ድማ ናብ ኣስታት 120,000 ተጸጋጊዑ ኣሎ። ብዘይካዚ ድሕሪ ዝተበጽሐ ስምምዕ ምቁራጽ ተኹሲ ናብ መሬቶም ክምለሱ ጀሚሮም ዝነበሩ ተቐማጦ ወሽመጥ ቓዛ ዳግማይ ከም ዝተመዛበሉ ተፈሊጡ። ንወሽመጥ ቓዛ ናብ ግዛታ ናይ ምጽምባር ጥሙሕ ከም ዘለዋ እትውቀስ እስራኤል ነቲ ስርሒት ከተቋርጾ ንዝቐርበላ ዘሎ ጻውዒት ጸማም እዝኒ ሂባቶላ። እታ ሃገር ኣብ ሊባኖስን ሶርያን እውን ተመሳሳሊ ናይ ምስፍሕፋሕ ምንቅስቓሳት ተካይድ ከም ዘላ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ ንእስራኤል ገዚፍ ወተሃደራዊ ደገፍ ትገብር ዘላ ኣሜሪካ ኣብታ ሃገር ታድ ዝተሰምየ ተወሳኺ ጸረ ሚሳይል ከም ዘዋደደት ተገሊጹ። ኣሜሪካ ነቲ ዝተራቐቐ ኣጽዋር ኣቐዲማ ኣብ ግዝኣት ደቡብ ኮርያ ከም ዝተኸለቶ ጸብጻባት ይሕብሩ። ኣብ መወዳእታ ዝሓለፈ ወርሒ መጋቢት ኣብ ሚያንማር ብዝተኸስተ 7.7 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ኣስታት 3600 ክብ ከም ዝበለ ተገሊጹ። ኣማኢት ካልኦት ዳህዮም ጠፊኡ ስለ ዘሎ እቲ ቁጽሪ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ሚያንማር ኣሚቶም ኣለዉ። በቲ ኣብ ውሽጢ 100 ዓመታት ኣብ ሚያንማር ካብ ዝተኸስተ ምንቅጥቃጥ እቲ ዝሓየለ ምዃኑ ዝተገልጸ ሓደጋ ልዕሊ 6000 ቆሲሎም ብብዝሒ መንበሪ ዝርከቦ ልዕሊ 5000 ኣባይቲ ድማ ከም ዝዓነወ እዩ ዝጥቀስ ዘሎ። ብሰንኪ እቲ ምንቅጥቃጥ ልዕሊ 3 ሚልዮን ሰባት ከም ዝተመዛበሉ ዝሓበሩ ጸብጻባት ብጸጥታዊ ቅልውላው ተኸሲቱ ዝጸንሐ ማሕበረ ቁጠባዊ ጸገማት መሊሱ ከም ዝኸረረ ኣረዲኦም። እቲ ሓደጋ ክሳብ ታይላንድ፣ ቻይናን ላኦስን ከም ዝተሰምዐ ዝፍለጥ ኮይኑ ብሰንኩ ኣብ ታይላንድ ልዕሊ 100 ሰባት ከም ዝሞቱ ይዝከር። ኣሜሪካ ኣብ ልዕሊ ፍርያት እታው ኩለን ሃገራት ዝገበረቶ ተወሳኺ ቀረጽ ንዓለማዊ ንግዲ ናብ ዓሚቕ ቅልውላው ዝሸምም ምዃኑ ውድብ ሕቡራት ሃገራት ኣጠንቂቑ። ከም ሳዕቤን ናይቲ ስጉምቲ ኣብዚ ዓመት እዚ ዕቤት ቁጠባ ዓለም ከም ዘንቆልቁል እቲ ውድብ ብ5 ሚያዝያ ኣብ ዘውፅኦ መግለጺ ኣሚቱ። እቲ ንወፍርን ንግዳዊ ሽርክነትን ኣብ ሓደጋ ዘእቱ ተወሳኺ ቀረጽ ኣብ ቁጠባ ዓለም ድሕሪ 2008 እቲ ዝኸፍአ ሳዕቤን ከም ዝህልዎ ሕቡራት ሃገራት ኣሚቱ ኣሎ። ኣሜሪካ ዝወሰደቶ ስጉምቲ ብፍላይ ነተን ትሑት ቁጠባ ዘለወን ሃገራት ብኸቢድ ከም ዝሃስየን ክኢላታት ናይቲ ዓውዲ ይጠቕሱ። ምምሕዳር ፕሬዚደንት ዶናልድ ትራምፕ ናብ ሃገሩ ኣብ ልዕሊ ዝኣቱ ፍርያት 10 ሚእታዊትን ልዕሊኡን ተወሳኺ ቀረጽ ምውሳኑ ይዝከር። ህዝባዊት ሪፓብሊክ ቻይና ድሮ ተመጣጣኒ መልሰ ግብሪ ክትውስን እንከላ ካልኦት ሃገራት እውን ምላሽ ከም ዝህባሉ የጠንቅቓ ኣለዋ። መንግስቲ ዲሞክራሲያዊት ሪፓብሊክ ኮንጎ ብሰንኪ ሓደጋ ዕልቕልቕ ኣብ ርእሰ ከተማ ኪንሻሳ ህጹጽ ናይ እዋን ሓደጋ ድንጋጌ ኣዊጁ። በቲ ተፈጥራዊ ሓደጋ ብውሕዱ 33 ሰባት ክሞቱ እንከለዉ ብርክት ዝበሉ ኣባይቲ ዓንዮም ኣማኢት ማካይን ብውሕጅ ተወሲደን ኣብ ትሕቲ ቅርጺ መጓዓዝያ ምድሪ ድማ ከቢድ ዕንወት ወሪዱሎም። መንግስቲ ዲሞክራሲያዊት ሪፓብሊክ ኮንጎ ግዳያት ንምርዳእ ኣባላት ሰራዊት ምስ ሰራሕተኛታት ምድሓን ህይወት ክተሓባበሩ ጸዊዑ ኣሎ። እቲ ዕልቕልቕ ኣብ ዝሓለፈ ቀረባ ዓመታት ኣብ ከተማ ኪንሻሳ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ ጸብጻባት የረድኡ። ህንድን ስሪላንካን ኣብ ምክልኻልን ካልኦት ጽላታትን ዘተኮረ 10 ስምምዓት ከቲመን። እቲ ስምምዕ ቀዳማይ ሚኒስተር ህንዲ ናሬንድራ ሞዲ ብ5 ሚያዝያ ኣብ ስሪላንካ ምብጻሕ ኣብ ዝፈጸመሉ ኣጋጣሚ እዩ ተፈራሪሞም። ኣብ ጽላት ምክልኻል ብመሰረት ዝተበጽሐ ስምምዕ ክልቲአን ሃገራት ስሩዕ ሓባራዊ ወተሃደራዊ ልምምድ፣ ስልጠናን ወተሃደራዊ ምምኽኻርን ከካይዳ እየን። እቲ ስምምዕ ኣብ ምምዕባል ወተሃደራውን ጸጥታውን መዳያት ተርኡ ቀሊል ከም ዘይከውን ኣፍሊጠን ኣለዋ። እዚ ከምዚ ኢሉ እንከሎ ህንድን ስሪላንካን ኣብ ቁጠባ፣ ጥዕና፣ ትምህርትን ጸዓትን ክትሓጋገዛ ዘኽእለን ስምምዓት ተፈራሪመን። ህንዲ ቁጠባ ስሪላንካ ንምብርባር ገንዘባዊ ደገፍ ከም እትገብር ቀዳማይ ሚኒስተር ናሬንድራ ሞዲ ሓቢሩ ኣሎ። ኤውሮጳዊ ሕብረት ወተሃደራዊ ዓቕሙ ንምድንፋዕ ዝኣመሞ ገዚፍ ባጀት ካብ ህዝብታት ኣባል ሃገራት ተቃውሞ ይገጥሞ ኣሎ። ነቲ እማመ ዝቃወም ሰላማዊ ሰልፊ ኣብ ኢጣልያ፣ ፈረንሳ፣ ቤልጁምን ካልኦት ሃገራትን ክካየድ ከም ዝቐነየ ተቓሊሑ። እቲ ሕብረት ወተሃደራዊ ጽላት ንምምዕባል 800 ቢልዮን ዩሮ ክስልዕ እማመ ኣቕሪቡ ከም ዘሎ ዝፍለጥ ኮይኑ፣ እቲ ባጀት ንቁጠባ ኣባል ሃገራት ኣብ ሓደጋ ዘእቱ ምዃኑ እዮም ሰልፈኛታት ገሊጾም። ኤውሮጳዊ ሕብረት ናይ ምክልኻል ዓቕሙ ንምድልዳል ዝኣመሞ ገዚፍ ባጀት ብዋጋ ቁጠባ ኣባል ሃገራት ክኸውን ከም ዘይግባእ ክኢላታት ከጠንቅቑ ጸኒሖም እዮም። ሃገራት ኤውሮጳ ካብ ጽግዕተኛነት ኣሜሪካ ብምውጻእ ናይ ገዛእ ርእሰን ዓቕሚ ምክልኻል ከውሕሳ መዲበን እኳ እንተለዋ፣ እቲ ውጥን ኣብ ሓጺር እዋን ክሰምር ከም ዘይክእል እቶም ክኢላታት የጠንቅቑ። ጸጥታ ኤውሮጳ ብፍላይ ድሕሪ ምውላዕ ኲናት ዩክሬን ከም ዘንቆልቆለ ዝጠቐሱ ጸብጻባት ኣባል ሃገራት ጸጥተአን ንምውሓስ ይጓየያ ምህላወን የረድኡ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣባላት ባይቶ ዞባ ማእከል ንውሳኔታትን ለበዋታትን መበል 23 ስሩዕ ኣኼባ ባይቶ ዝምልከት መብርሂ ንህዝቢ ሂቦም። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ሰንዓፈ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ሚኒስትሪ ሕርሻ ኣብ ምሕደራ ሰነዳትን ንብረትን ዘተኮረ ስልጠና ኣብ ኣስመራ ወዲቡ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ መዓልታዊ 100 ቆልዑ ይቕተሉ ወይ እውን ይቖስሉ ከም ዘለዉ ተገሊጹ። ኣብ ሚያንማር ብምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ኣስታት 3600 ክብ ኢሉ። ተወሳኺ ቀረጽ ኣሜሪካ ንዓለማዊ ንግዲ ናብ ዓሚቕ ቅልውላው ዝሸምም ምዃኑ ተገሊጹ። ንሕጂ ዝተዳለወ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።